መስትያት ቤትና። ኣብ ውሽጢ ዓድን ኣብ ስደትን እትርከቡ ክቡራት ተኸታተልትና ከመይ ትቕንዩ? መስትያት ቤትና ንዝሓለፉ 10 መዓልታት ኣብ ፈነወ ኣይነበረትን። ድሕሪ ናይ ዕረፍቲ እዋን ግን እንሆ ከም ወትሩ ዕለታዊ መደባታ ንምቕራብ ካብ ሎሚ ጀሚራ ስርሓ ትፍልም ኣላ። ስለ እትከታተሉና እናመስገና፣ ኣብ ባህሊ ሙዚቃ ትግርኛ ዓብዪ ኣበርክቶ ዝነበሮ ድምፃዊ በረኸት መንግስተኣብ ትማሊ 12 ሕዳር 2025 ከም ዝዓረፈ ድሮ ኣቐዲምኩም ሰሚዕኩም ኣለኹም ኢልና ንግምት። ድምፃዊ በረኸት መንግስተኣብ ካብ ኣቦኡ ኣቶ መንግስተኣብ ባይሮን ኣዲኡ ወይዘሮ ኣበባ ደባስን ኣብ ሃዘጋ ተወሊዱ ምስ ኣሕዋቱን ቤተሰቡን ዝዓበየ ኤርትራዊ ስነ ጥበባዊ እዩ ነይሩ። ስድራ ቤቱ ብመጓሰን ሕርሻን ይናበሩ ስለ ዝነበሩ፣ በረኸት እውን ፈለማ ከም ወዲ ሓረስቶት መጠን ኣብ ሕርሻ እዩ ዝነጥፍ ነይሩ። ደሓር ግን ስምዒት ሙዚቃ እናሓየሎ ምስ መጸ፣ ሻምብቆ ክመሃር ሓሊኑ። ይኹን እምበር፣ ተኽሊ ሻምብቆ ኣብ ከባቢኡ ክረክብ ብዘይምኽኣሉ ጸገማት ኣጋጠሞ። ኣብ ጥቕኡ ብዝርከቡ ነገራት ተጠቒሙ ኸኣ ቀዳመይቲ ሻምብቆኡ ክሰርሕ በቕዐ። ቀጺሉ ክራር ክሰርሕ ሓሰበ። ንሳ እውን ዓባይ ፈተነ ኾነቶ። ስለዚ ዝነበሮ ኣማራጺ ወላዲቱ ሓዊ ዝኣጉዳላን ቡን ዘፍልሓላን ንብረት ሰሪቕዋ ምውፋር እዩ። ቆርበት ንምርካብ እውን ንሓደ ምራኽ ካብ ገደል ኣጽደፎ። ከም ጓሳ መጠን ካራ ስለ ዝነበሮ ዘድልዮ ቆርበት ወሲዱ ነቲ ዘጽደፎ ምራኽ ኣብቲ ዝነበሮ ጸድፊ ገደፎ። ነቲ ቆርበት ኣልፊዑ ኣብታ መፍልሒት ቡን ናይ ኣዲኡ ጠሚሩ ዕንጸይቲ ጸሪቡ ምስ ኣዳለወ ስልክታት እዩ ተሪፍዎ። ካብቲ ኣብ ዓዶም ወርቂ ዝዕድን ዝነበረ ሰብ ቀጢን ስልኪ ሰሪቑ ብምውሳድ ነታ ክራር ኣዳለዋን ለመዳን። በረኸት እናጎበዘ ምስ መጸ ናብ ኣስመራ ከብትን ኣእካልን ንምሻጥ ክመላለስ ጀመረ። ከም መዛንኡ ኸኣ ናብ ኣባሻውል እናላገሰ ክራር ዝሃርሙን ዝደርፉን ስነ ጥበባውያን ብኣዒንቱ ክርኢ ከኣለ። ፍቕሪ ሙዚቅኡ ከም ብሓድሽ ዝገንፈሎ በረኸት ኣብ ቅድሚ መተዓብይቱ ክራር ሒዙ ምድራፍ ቀጸለ። ኮይኑ ግን ሕብረተሰብ ክቕበሎ ኣይከኣለን። ብስድራ ቤት ጥራሕ ዘይኮነ ብደረጃ ዓዲ እየ ዝጽላእ ነይረ። ኣብቲ ዝሓለፈ ዘመናት ዓድና ወራራት ዝከላኸሉ ዝና ዝነበሮም መራሕቲ ስለ ዝነበርዋ፣ ነዛ ዓዲ ራእሲ፣ ዓዲ ደገዝማቲ፣ ዓዲ ዋጦት ገይርዋ ዝብል ኣዘራርባ ነይሩ ክብል ከኣ ንድሕሪት ተመሊሱ ባዕሉ የብርህ። በረኸት ውልቃዊ ናጽነቱ ንምርካብ ካብ ዝነበሮ ገጠር ወጺኡ ኣብ ኣስመራ ከም ኣተኻኻሊ ጸጉሪ ርእሲ ስራሕ ተቖጺሩ ክነብር ጀመረ። ኣብ ኣስመራ ኣብ ቦታ ስርሑ ብዛዕባ ህሉው ኩነታት ፖለቲካ ክሰምዕ ስለ ዝጀመረ ጽልዋ እናሓደሮ መጸ። ምስቶም በብሸውዓተ እናተወደቡ ቃልሶም ዘካየዱ ዝነበሩ ምንቅስቓስ ሓርነት ኤርትራ ሓራካ ክላለን ክራኸብን ከኣለ። ኣብ መጋቢት 1958 ብሰራሕተኛታት ዝተወደበ ኣንጻር ኢትዮጵያ ዝቐንዐ ሰፊሕ ሰላማዊ ሰልፊ ተኻይዱ ነይሩ። ብዙሓት እውን ኣብቲ ኣድማ ተቐቲሎምን ተቐይዶምን። በረኸት በቲ ሓደ ኩነታት ስድርኡ፣ በቲ ካልእ ድማ ብሰንኪ ፖለቲካ ህይወት ኤርትራ እናበኣሰ ምምጽኡ ናብ ኣዲስ ኣበባ ተሰደደ። ንኽልተ ዓመታት ድማ ከም ኣተኻኻሊ ጸጉሪ ርእሲ ኮይኑ ዓየየ። ድምፃዊ በረኸት መንግስተኣብ ኣብ ኣዲስ ኣበባ ብመንገዲ ሓደ ኤርትራዊ ኣብ ሓደ ቀዳማዊ ሃይለ ስላሴ ዝበሃል ናይ ባህሊ ጉጅለ ክጥርነፍ ዕድል ረኸበ። ብ75 ብር ከም ደራፋይ ተቖጺሩ እውን ክሰርሕ ጀመረ። እቲ እዋን ባህሊ ትግርኛ ተጸቒጡሉ ዝነበረሉ እዋን ስለ ዝነበረ፣ ካብቶም ኣብታ ጉጅለ ዝነበሩ ኣስታት 300 ስነ ጥበባውያን በረኸት ጥራሕ እዩ ናይ ትግርኛ ደራፋይ ኮይኑ ተቖጺሩ ዝሰርሕ ነይሩ። ኣብ 1961 ኤርትራውያን ኣንጻር ጎበጣ ኢትዮጵያ ቃልሲ ምስ ጀመሩ፣ በረኸት ንፈለማ እዋን ባዕሉ ዘዳለዋ ዜማን ግጥምን ገይሩ ከምዚ ክብል ደረፈ። ዕምበባ መስከረም፣ ፍቕረይ ወትሩ ለምለም፣ ኮኾብ ናይ ወጋሕታ፣ ብርሃን ኩሉ ዓለም፣ በቲ ጸላም ለይቲ ንዓኺ ዘከርኩ፣ ኣብ ሓሳብ ጥሒለ እናስተንተንኩ፣ ብኣኺ ክቓኒ ክራረይ ኣልዓልኩ፣ እደርፈልኪ ኣለኹ ፍቕረይ እናበልኩ። ብድሕሪ እዚ በረኸት ናብ ዝተፈላለያ ሃገራት ናይ ምጋሽ ዕድላት ስለ ዘጋጠሞ፣ ኣፍልጥኡ እናዓበየን ተመክሮኡ እናሰፍሐን ከይዱ። ኣብ ኣስመራ ከም ደራፋይ ከይተፈልጠ ኸኣ ኣብ ኣዲስ ኣበባ ህቡብነት ኣጥረየ። ከምዚ እናበለ ኣብ ስራሕ ስነ ጥበብ ክዓዪ ምስ ጸንሐ፣ ብሰንኪ ፖለቲካ ኤርትራውያን ንሓድሕዶም ክፈላለዩ ምስ ተዓዘበ፣ ሃሪ ማዕተበይ እትብል ደርፉ ክደርፍ ተቐሰበ። ገለ ካብ ትሕዝቶታ ደርፊ፣ ሃሪ ማዕተበይ፣ ዓሽየ እምበር ኩላቶም ሰበይ፣ ሓደ መልክዕ ሓደ ባህልና፣ ኣውራጃታት ከይፈላለና ኣሕዋት ኢና የብልናን ጓና ዝብል ይርከቦ። ኣብ 1974 ንቐሃዝ ቲያትር ብፍቓዱ ሓዲጉ ናይ ባዕሉ ቤት ሙዚቃ ከፈተ። ጎኒ ጎኒ ድማ ምስ ከም በዓል በየነ ፍረ፣ በየነ ሃይለማርያም፣ እምባየ ሃብቱ፣ መሓሪ ዝኣመሰሉ ኮይኑ መቓልሕ ጓይላ ዝተባህለት ካልእ ጉጅለ ኣቖመ። ኣብቲ ግዜ እቲ ንጉሳዊ ስርዓት ሃይለ ስላሴ ተኣልዩ ስርዓት ደርግ ኣብ እግሪ ተኽሉ እዩ ነይሩ። ንግዜኡ ከም ድላይኩም ድረፉ ተባሂሉ ስለ ዝነበረ ድማ ነቲ ዝተራሕወ ዕድል ተጠቒሙ ንብዙሓት ፍሉጣት ደርፍታቱ ሽዑ ሰርሐን። ኣብቲ ግዜ እቲ ምስታ ብረታዊ ቃልሲ ዝጀመረት ተጋድሎ ሓርነት ኤርትራ ተወዲቡ የገልግል ነበረ። ኣብ ዓሰብ ኣብ ዝነበሮም ምርኢት ብዙሕ ሃገራዊ ስምዒት ስለ ዘለዓዓለ እቶም ወደብቱ ተኣሲሮምን ተረሺኖምን። ብ1975 በረኸትን ብዙሓት ብጾቱን ድማ ናብ ተጋድሎ ሓርነት ኤርትራን ህዝባዊ ሓይልታትን ተጸንበሩ። በረኸት "ተፈላሊና ኢና ከይደ ተዓዚረ፣ ርሒቐ ካባኺ ሃገረይ ኣፍቂረ" ኢሉ ዝደረፈላ በዓልቲ ኪዳኑ ንዓመታት ኣብ ቤት ማእሰርቲ ደርግ ተኣስረት። ደቆም ድማ ብዘይ ኣቦን ኣደን ተረፉ። በረኸት ኣብ 1980 ካብ ሜዳ ኤርትራ ደቁ ንምሕጋዝ ናብ ስዑድያ ከም ዝተሰደደ ይገልጽ። ኣብቲ ግዜ እቲ ከም በዓል የማነ ገብረ ሚካኤል ባርያ፣ ሓጎስ ብርሃነ፣ ሳሚ ብርሃነ፣ ኢንጂነር ኣስገዶም ወልደ ሚካኤልን ማሕሙድ ካሓኖን ዝኣመሰሉ ስነ ጥበባውያን ኣብ ስዑድያ ይቕመጡ ስለ ዝነበሩ ንበረኸት ዓቢ ዕድል ነይሩ። ኤርትራ ብወግዒ ሃገር ድሕሪ ምዃና ድምፃዊ በረኸት መንግስተኣብ ኣብ 1993 ካብ ስደት ናብ ሃገሩ ተመሊሱ። ካብ 1938 ክሳብ 2025 ኣብ ዝጸንሖ ናይ ህይወት ዘመኑ ኸኣ ልዕሊ 300 ደርፍታት ብምፍራይ ኣብ ባህሊ ትግርኛ ዓቢ ጽልዋ ኣሕዲሩ ሓሊፉ። ኣዕዋፍ ክራማትን መለይን ዝበሃላ ደርፍታቱ ኣብ ነፍሲ ወከፍ ልቢ ኤርትራዊ ዝተረፋ ብሉጻት ስራሓቱ እየን ነይረን። ድምፃዊ በረኸት መንግስተኣብ ኣብ ሙዚቃ ዓለም ከየባተኸ ኣብ ናቱ ቅዲ ተመርኪሱ ካብ ባህሊ ከይወፀን ንባህሊ ትግርኛ እናዓበየን ን70 ዓመታት ዝሰርሐ ስነ ጥበባዊ እዩ ነይሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።